ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ናይ ሎሚ ኣርእስቲ ንነፍሲ ወከፍና ኣብ ጉዕዞ ህይወትና ክትትንክፈና ትኽእል እያ። ነፍሲ ወከፍ ሰብ በዚ ዘይጽሎ ሰብ የለን። So ብፍላይ ኣብ ምዕቡል ዓለም ዘለና፣ ዝገደደ ድማ ኣብ ኣፍሪቃ ዘለና ማለት እዩ። So ሓካይም ጥዕና ሳይንስ ክበሃል ከሎ ኩሉ ንጽቡቕ፣ ንምዕባለ፣ ንዕቤት ናይ ደቂ ሰባት ጥራይ ዝሰርሕ ከይመስለኩም። ማዕረቲ ጽቡቕ ክንድኡ ድማ ሕማቕን ግብረ እከይን ከም ዘለዎ ክንፈልጥ ኣለና። So ኣብዚ እዋን እዚ ቴክኖሎጂን ሳይንስን ብዓቢ ስጉምቲ ዝኸደሉ ዘሎ፣ ንዑ ጠምዚዞም ቡ ገይሮም ከጥፍኡና ዝጽዕሩ ሓይልታት ከም ዘለዉ ምግንዛብ የድሊ። እዛ ቪድዮ እዚኣ ክሳብ መወዳእታ ተተኸታቲልኩማ ድማ ክበርሃልኩም እዩ እንታይ ይብል ከም ዘለኹ። ላይክ ግበርዋ። ግዜ ከየንዋሕኩ ቀጥታ ናብቲ ቀዳማይ ሓበሬታ ክንሓልፍ ኢና። ግዜ ክወስደልኩም ኣይደልን እየ። Let's go. The medical So በዚ ንጀምር። በዚ ጳጳስ እንታይ ይብል ኣሎ? Who controls the medical field? The big pharmas, the biggest mafia ever. That's why they will never create a medication to heal. They will create a medication to cause a side effect, to heal one thing and cause 100 million things bad. Oh my goodness፣ ናይ ብሓቂ ትኽክል ዘረባ። መድሃኒት ናይ ዓለምና መን እዩ ዘፍርዮ እንድሕር ኢልና፣ ውሑዳት ትካላት ፋርማሲውቲካል ካምፓኒ ዝበሃላ፣ ንኣሽቱ ዘይኮና ድማ ኣዝየን ዓበይቲ ካምፓኒታት እየን። መድሃኒት ከፍርዩ ከለዉ እንታይ ዓይነት መድሃኒት እዮም ዘፍርዩ? ናይ ሓደ ሕማም እንተለካ ነታ ሕማም ከሕውዩልካ ከለዉ ይብለና ኣሎ። እንታይ ይብል ኣሎ? ካልእ ክፋል ሕማም ከም ዝለዓል ዝገብሩ። ስለምንታይ? ልክዕ ከምዚ ድኳን ዘለዎ ናብኡ ክትምለሶ ዝደሊ፣ ካብኡ ክትከዶ ናብ ካልእ ክትከይድ ዘይደሊ፣ ወይ ድማ ጠቕላላ ምግዛእ ከተቋርጾ ዘይደሊ፣ ከምኡ ድማ ንሳቶም ኩሉ ግዜ ኣብ ዙርያኦም ንዓታቶም ንብረት ናቶም ከም ትገዝእ፣ ንስኻ ንዖም ሕሙም ሰብ ዘይኮንካስ ሓደ ዓሚል ኢኻ። ዓሚል ክርሕቆም ድማ ኣይደልዩን እዮም። ስለዚ በዚ ክሕውዩኻ፣ ልክዕ ከምዚ በዚኣ ክሕውዩኻ ከለዉ ብኻልእ ተገምጢሉ ክመጽእ ከም ዝኽእል ክገብሩ ዝኽእሉ ኣካላት ምዃኖም ይነግረና ኣሎ። ንቐጽሎ። Very, very important. In fact ማፍያ እዮም ዝበሃሉ። ኣብ ዓለም እቲ ዝወሓደ እምነት ዘለዎ ኢንዱስትሪ እንተሎ እዚ ናይ መድሃኒት ፋርማሲውቲካል ኢንዱስትሪ። ሪሰርች ግበርዎ ባዕልኩም። In your body. In other words, to keep you stuck to that doctor of yours. And the more you go, the sicker you become. And the biggest money maker is chemotherapy. There is cure for cancer. There is cure. God, the Almighty God, has placed everything which the body needs in Mother Nature, in the plants, in the trees, in the shrubs, in everywhere. There is medication, natural, organic, that can እንታይ ይብለና ኣሎ? ኩሉ እቲ ዝሰርሕዎ መድሃኒት ብፍላይ ኣበይ እዩ ዝግህደልካ? እዚ ብዙሕ ነገር ጠቒሱ ዘሎ፣ እታ ቀንዲ ኣበይ ትበርሃልካ እዚኣ ኣብ ካንሰር ክንመጽእ ከለና፣ ካንሰር ብመድሃኒት ክሓዊ ዝኽእል ሕማም ክኸውን ይኽእል እዩ ይብለኩም ኣለኹም፣ ብዙሕ ዓይነት ካንሰር ስለ ዘሎ። ኢን ጀነራል እቲ ዝመርፅዎ መንገዲ ግን ኬሞቴራፒ እንታይ ማለት እዩ? ብተደጋጋሚ ምሉእ ህይወትካ ክትኽተሎ ትኽእል፣ ንነዊሕ እዋን፣ ምሉእ ህይወትካ እኮ ይብለ፣ ንነዊሕ እዋን ክትጥቀመሉ ትኽእል ዓይነት። ምኽንያቱ ነፍሲ ወከፍ ኬሞቴራፒ ክትጥቀም ከለኻ ስለ ትኸፍሎም ዘለኻ። ስለዚ ኣብ መወዳእታ እንታይ ይብለና ኣሎ? እቲ መድሃኒት ኣምላኽ ኩሉ እዚ ሕጂ ዘሎ ሕማማት፣ ሓንቲ ኣብ ካልእ መጽናዕቲ ከምጻልኩም እየ። እዚ ሕጂ ዓለምና ኣጋጢምዋ ዘሎ ሕማማት ቅድሚ 100 ዓመት ኣይነበረን፣ ጠቕላላ ኣይነበረን። መብዛሕትኡ እቲ ሕማማት ካበይ መጺኡ እንተ ኢልና፣ ቅድሚ 100 ዓመት ንበልዖ ዝነበርና ሎምን ኮምፕሊትሊ ሰማይ ምድርን እዩ። ሎሚ ኣብ ፋብሪካ ተሰርሐ መግቢ ኢና ንበልዕ ዘለና። ጽንሕ ኢልና ክንርእዮ ኢና። ቅድሚ 100 ዓመት ሰባት ግን ካብ ኣትክልቲ ዝመጸ እዮም። ይሞቱ ይነበሩን ሕማም ኣይነበረን ኣይበልና፣ ነይሩ እዩ ሽዑ እውን። እቶም ሽዑ ዝቐትሉ ዝነበሩ ሕማም ግን መብዛሕትኦም መድሃኒት ተረኺብዎም እዩ። ሎሚ ዘለዉ ሕማማት ግን መብዛሕትኦም ካብቲ ኣመጋግባና ዝመጹ እዮም። ስለዚ ኣምላኽ ድማ ንነፍሲ ወከፍ ሕማም ኣብ ተኽልን ኣብ ገረብን ኣብ ካልእን ገይሩ ኣውሪድዎ እዮም። ስድራ ኣባሓጎታትና ቀደም ነፍሶም ይሕክሙ ነይሮም እዮም። ብኸመይ ገይሮም? Make your immune system, which is the most powerful defense mechanism which God, through His wisdom, put in every human body's that immune system. There are so many things you can make this immune system strong. Nothing can touch you. ኣምላኽ ንነፍሲ ወከፍ ሕማም ይኹን ንኻልእ ኣካላትና መከላኸሊ ከም ዝህልዎ ገይሩልና እዩ። እቲ ጸገም ግን ዝተፈላለየ መድሃኒታት ካብ ንእስነትና፣ ወላ እቲ ክታበታት ንወስዶም ዝነበርና፣ ጌጋ ይብል የለኹን፣ እቶም ንወስዶም ዝነበርና መድሃኒታት እንታይ ዓይነት ጽልዋ ንዳሕራይ ፕሮግራም ይገብሩልና ነይሮም ግን ምስ ግዜ ክገሃድ እዩ። እዚ ሓቂ እዚ ተሸፊኑ ዘሎ እንድዩ። መብዛሕትኦም እዞም ናይ ፋርማሲውቲካል ካምፓኒ እቲ ሓቂ ዓቢጦም እዮም ዝነብሩ። መብዛሕትኡ ግዜ እቲ ምስጢር ናቶም፣ እቲ መድሃኒታት ዘሎ ነገራት ኩሉ ሰርኩሌት ክገብር ዝኽእል ናብኣታቶም ብተደጋጋሚ እናተመላለስካ ንክትከይድ እያ። ካብኣ ቀፂልና ሓደ ዓቢ ኢንፍሉዌንሰር ወይ ከዓ ለባም ሰብ ዝበሎ ክንሰምዕ ኢና። Hospitals are basically sick factories. There's no solutions. Everything's how to keep you sick. When my wife and I had our first baby, I went to her doctor and said, "Look, you're coming to my house 'cause my house is safer than your hospital." Hospital is full of people that don't wanna work, don't wanna be there, can't wait till their fucking shift is over. That's not where we're gonna have our first kids. ዓለምና ብኣርቲፊሻል ኢንተሊጀንስ፣ ብብሎክቸይን ቴክኖሎጂ ከምኡ እውን ብሮቦታት ትሕምበበሉ ዘላ እንታይ ዓይነት መንገዲ ወይ ጉዕዞ እንተወሰድና እዩ ዘዋፅኣና ንዝብል ሕቶ ክሕግዝ ምእንታን መጀመርያ ኣብ ሓንቲ ስራሕ ኣብ ሓደ ዓውዲ ሰርቲፊኬት ወይ ስራሕ ሒዘ ክነብር እየ ምባል ፅቡቕ ውሳነ ኣይኮነን። እንታይ ደኣ መጀመርያ ነቲ ቴክኖሎጂ ዝሕምበበሉ ዘሎ ሓድሽ ሴክተርስ ኣብኡ ኢንቨስት ክንገብር ኣለና ብመንገዲ ስቶክ ማርኬት። ከምኡ እውን ንበዓል ክሪፕቶ ከረንሲ ፈሊጥና ኣስተውዒልና ክንጥቀመሎም ክንክእል ኣለና። እዚ ዕድል እዚ ዝድገም ዕድል እውን ኣይኮነን። ካልእ ድማ ነቲ ቴክኖሎጂ ከይወሓጠና ከሎ ክንመሃሮ ክንብገስ ኣለና። እንታይ እንታይ ዓውዲ ክንፈልጥ ኣለና። እዚ ተማሂረ ቅድሚ ሕጂ ዘይኮነስ ከም ብሓድሽ ክንመሃር ክንብገስ ኣለና። ንዑ ዝሕግዝ ፕሮግራማት ድማ ኣለና። ኣትይኹም ረኣይዎ፣ ክሕግዘኩም ድማ ይኽእል እዩ። Thank you. You're sick. When my wife and I had our first baby, I went to her doctor and said, "Look, you're coming to my house 'cause my house is safer than your hospital." Hospital is full of people that don't wanna work, don't wanna be there, can't wait till their fucking shift is over. That's not where we're gonna have our first kids. So መብዛሕትኡ ሆስፒታላት ከነስተውዕለሉ ኣለና። ኣነ ሕጂ ኣብዚኣ ክፍልልይ ኣላ። ሆስፒታላት ናይ ኤውሮጳን ናይ ኣሜሪካን ፍልልይ ኣለዎ። ኣብ ኣሜሪካ ነፍሲ ወከፍ ሆስፒታል መብዛሕትኡ ንመኽሰብ ኢሉ ዝሰርሕ እዩ። ስለዚ ልክዕ ሰብ ክመፅእ ከሎ ዓሚል መፂኡ እዮም ዝብሉ፣ ሕሙም መፂኡ ኣይኮኑን ዝብሉ። ኤግዛክትሊ እቲ ማይንድሰት ኣብዚ እውን ኣሎ እዩ። ኩሉ እቲ ዝብሉኻ ንዓታቶም ዘዋፅእ ኣይኮነን። ክንደይ ግዜ ምስ ኣነ ኣብ ዩኒቨርሲቲ ክመሃር ከለኹ ናይ ሜዲሲን ተምሃሮ እውን ምሳይ ነይሮም። ብጣዕሚ እዮም ጥንቁቓት። ኣብቲ ምናልባት ረኺብኩም ኣዛርብዎም። ናይ መድሃኒት ሕክምና ዝመሃሩ ተምሃሮ ወይ ሰባት ንነብሶም ዝጥቀሙሉ መድሃኒታት ካብ ዝኾነ ይኹን መድሃኒት ኣዝዮም እዮም ዝጥንቀቑ። ስለምንታይ? እቲ ጥቕሙን እቲ ጉድኣቱን እቲ ሓደገኛነት ናቱን ስለ ዝፈልጥዎ። መብዛሕትኦም ደኳትር፣ ብፍላይ እቶም ዶክተር ኬድና ሕክምና ንህቦም፣ እቲ ንሶም ዝእዝዙልና ደረጃ ፍልጠትካ ርእዮም፣ ኖርማል ሰብ ተኾይንካ፣ እቲ ዝግባኣካ ቀንዲ መድሃኒት ዘይኮነሲ፣ እቲ ንዓታቶም ዘኽስቦም። ምኽንያቱ ብዙሕ ኮራፕሽን ዘለዎ ኢንዱስትሪ እንተሎ፣ ኣነ ኣብ ስዊስ እየ ዘለኹ። ዓበይቲ ካምፓኒታት ናይ ስዊስ፣ ኖቫርቲስ፣ ሮሽ፣ ብዙሕ ግዜ ብኮራፕሽንን ብብልሽውናን ንደኳትር ገንዘብ ብታሕቲ ታሕቲ ትኸፍሉ ነይርኩም ተባሂሎም ይኽሰሱ እዮም። እንታይ እዮም ዝገብሩ? ነቶም ደኳትር ገንዘብ ሂብዎም ብሕቡእ፣ ነቲ ናቶም መድሃኒት ከም ዝእዝዙ፣ ነቲ ናቶም መድሃኒት ነቲ ሰብ ከም ዝብሎ፣ ንዕዑ ስለ ዘድልዮ ዘይኮነሲ፣ ምስኣቶም ስለ ዝሰርሕ እቲ ዶክተር። ኩሎም ደኳትር ከምኡ ይብለኩም የለኹን። ከምዚ ዓይነት ኣሰራርሓ ግን መሊኡ እዩ ዘሎ። ነስተውዕለሉ። ደሓን እዚ ሊቅ ባዕሉ ክገልጸልና እዩ። ሕጂ ንስምዓዮ። You would actually eliminate to a large degree Alzheimer's, which is now called type 3 diabetes, many forms of cancer, infertility. All of these things relate to food, but there's profit, Russell, in complicating the issue. እንታይ ይብለና ጸኒሑ? እዚ ፈርቲሊቲ ናይ ምውላድ ዝትንክፍ ኣርእስቲ፣ ንካንሰር ዝትንክፍ ኣርእስቲ፣ ካልእ ንሽኮርያ ዝምልከት፣ እዚኦም ነገራት እዚኣቶም ክእለዩ ዝኽእሉ ሕማማት እዮም። ምስ መግቢ ዝተሓሓዝ፣ ኣብቲ ንበልዖን ንሰትዮን ዝኣተወ ስለ ዝኾነ እቲ ጠንቂ ናቶም ይብለና ኣሎ። እዚ ነገር ንኸይእለ ዝገብር ሓይሊ ግን ኣሎ። ምኽንያቱ መኽሰብ ኣብኦም ስለ ዘሎ፣ እዞም ሕማማት እዚኣቶም፣ እዚ ዓይነት ብቕድሚት ኣብ መግቢ ዓብዪ ምትእትታው እዩ ዘለዎ እዚ ፋርማሲቲካል ኢንዱስትሪ። ስለዚ ኣብ ካልእ ቪድዮ እውን ገይረልኩም ነይረ፣ ከይድኩም ረኣይዎ። ብታሕቲ ታሕቲ መጀመርያ ነቲ መግቢ ክስራሕ ከሎ፣ ኢቭን ኣብ ፈርቲላይዘር፣ ኣብቲ ድኹዒ፣ ኣብ ሓመድ፣ ኣብ ኩሉ እዮም ኢንጀክት ዝገብርዎ እቲ ነገራት። ካብ መጀመርያ ካብ ኒየው፣ ዋላ ኣብ ኣፍሪቃ እንተለኻ እውን ጸልወካ እዩ እዚ። ስለዚ ካብ ኒየው፣ ካብ ዘርኢ ኮይኑ ከም ዝመጽእ ጽንሕ ኢልና እውን ክንሪኦ ኢና። ሕጂ ናብ ኔክስት ለቨል በጺሖም ኣለዉ፣ እንታይ ክገብሩ ከም ዝፍትኑ ዘለዉ ክገልጹልና እዮም። ግን ኣብቲ መግቢ ዝያዳ ተጸለውቲ በቲ መግቢ ከም ዝመጸና እቲ ሕማም ይፈልጡ እዮም። ክኣልይዎ ምኽኣሉ ግን ነቲ መንግስቲ ዝኾነ ከይገብር ሓይሊ ስለ ዘለዎም ግን እዚ ዘሎ ህይወት፣ እዚ ዘሎ ኩነታት ኣሎ ማለት። The problem in America right now is that 75% of our diet is ultra-processed fake. ኣሜሪካ እንተወሲድና 75% ናይቲ ዝበልዕዎ መግቢ፣ ኣብዚ ኤውሮጳ እውን ኤግዛክት ስታቲስቲክ ኣይፈልጥን እየ፣ ግን ዓቢ ክፋል ናቱ ፕሮሰስድ እዩ። ኣብ ፋብሪካን ኣብ ማሽናትን ብፕሮሰሲንግ፣ ካብ ኔቸር ዝመፀ ኣይኮነን። ፕሮሰስድ ፉድ እዩ። ሕጂ ንኣብነት ኣብ ኤርትራ እንተኸይድኩም ብዙሕ ካንሰርን ገለን ይስማዕ ኣሎ። ቀደም ብዙሕ ኣይስማዕን ነይሩ። ስለምንታይ? ቀደም ሰብ ካብ ጀርድኑ ካብ ግራቱ እዩ ዝበልዕ ነይሩ። ኣብዚ ዝሓለፈ ዓመታት ተሪናዮ ግን ብዙሕ ካብ ደገ ዝመፅእ መግብታትን ፓስታ ወዲ ፓስታን ወዲ ገለን ስለ ዘሎ፣ እቲ ሕርሻ ከም ቀደም ስለ ዘየለ፣ እዚ ሕማማት ናይ ኤውሮጳ ናብኡ ተጀሊቡ ከይዱ ንሪኦ ኣለና። food, which we were not biologically made to eat. Our body is reacting to foreign substances and causing all this disease. If you took out those three ingredients, sugar, which is 100x more sugar we're eating than 100 years ago. That's a staple of our diet. Seed oils. Seed oils are the top source of American fat right now. These were created by John Rockefeller in the early 1900s as an industrial byproduct from oil production. Our main source of fat, when you look at the label, canola. So ኣካላትና ነዚ ካብ ደገ ዝመፅእ፣ ብማሽናት ዝመፅእ፣ ብፕሮሰሲንግ ዝመፅእ ንዕኡ ኣይፈትዎን እየ፣ ኣይደልዮን እዩ። That's why ሪኣክት እናገበርና ሕማም ዝመፅእ ዘሎ። ገለ ካብቶም ቀንዲ ጠንቂ ናይ ሕማማት ኢሉ ሽኮር። ሽኮር ኣብ ኩሉ ዓይነት መግብና ሽኮር፣ እዚ ቡን ንገብሮ ጥራይ ከይመስለኩም። እቲ ባኒ ትበልዖ፣ እቲ ፓስታ ትበልዖ፣ ኩሉ ዓይነት መግቢ ሽኮር ኣለዎ እዩ። ስለዚ እዚ ሓደ ካብቶም ቀንዲ ጠንቅታት ኣብቲ ተፈጥሮ ብውሑድ ዝርከብ ዝነበረ እዩ። ካልኣይ ዘይቲ። ዘይቲ እዚ ንፀብሒ ንጥቀመሉ ዘይቲ እንታይ ይብለና ኣሎ? ቀደም እቲ ዘይቲ ዝበሃል ኣይነበረን። መኣስ እዩ መፅዩ? ዘይቲ ዕደና ናይ ዘይቲ ምስ መፁ ባይ ፕሮዳክት፣ እቲ ቀንዲ ዝደልይዎ ኣካል ዘይኮነ እቲ ተረፍ እዩ ዘይቲ ኮይኑ መፅዩ ይብለና ኣሎ። It's crazy ክትሓስቦ ከለኻ። Oil, soybean oil. This is an industrial byproduct that's much cheaper than good fats like olive oil, avocado oil, ghee. That's the staple of our diet, and highly processed grains. This is not hyperbolic. You would not ሳልሳይ ድማ ሕጂ እቲ ዘይቲ ክብለና ከሎ ካብቶም ኦሪጂናል ካብ ዘራእቲ ከም በዓል ኦሊቭ ኦይል ዝመፁ ወይ ካብ ካልኦት ዝመፁ እዚኣቶም ፅቡቃት እዮም። መብዛሕትኡ እቲ ዘይቲ ንጥቀመሉ ግን ኢንዳስትሪያል እዩ። ኢንዳስትሪያል ማለት ባይ ፕሮዳክት ተቃሚሙ ነቲ ዘድሊ ወሲዶም ነቲ ተረፍ ዝገብርዎ እዩ። ስለዚ ሓደገኛ እዩ። ሳልሳይ ድማ እኽሊ፣ እዚ ፕሮሰስድ ግሬንስ ዝበሃል እቲ ኩሉ ኣድላይነቱ ዝጎደሎ ተፈጥራውነቱ have heart disease, which is the number one killer. You would not have type 2 diabetes. ስለዚ እዚ ሕማማት እዚ ኣብቲ መግብና ኮይኑ ስለ ዝመፅእ ዘሎ ኩሉ እቲ ዘሎ ሲስተም ንከሕምመና ብዙሕ ፃዕሪ፣ ኣብ ምሕማምና ብዙሕ መኽሰብ ከም ዘለዎ እዩ ዝነግረና ዘሎ። ክልተ ቪድዮታት ቨሪ ፓወርፉል ክንርኢ ኢና። መጀመርያ ከመይ ገይሮም እዮም ንሰባት ከምዚ ገይሮም ዝሕምሙ ክትብሉ ኢኹም። ንስምዓዮ ነዚ። And if you take a look, and what was really interesting in California and then nationally was the biggest donors for every state legislator, every state legislator, and then federal, and then Congress and Senate, you realize the tentacles and what pharma is. Pharma is the legal drug cartel. So እንታይ ይብለና ኣሎ? ኣብ ውሽጢ ኣቲኻ እንተሪኢኻ ነፍሲ ወከፍ ፖለቲከኛ ንባይቶ ናይ ስቴት ይኹን ንባይቶ ናይ ኣሜሪካ ክምረፅ ከሎ እቶም ቀንዲ ገንዘብ ዘበርክቱ ኣብቲ ምርጫ ናይ ምርጫ ፕሮሰስ ናቱ እቶም ዝዓበዩ ዶነርስ ፋርማሱቲካል ካምፓኒስ እዮም። ብካልእ ኣዘራርባ ነቶም ፖለቲከኛታት ኮለጌና ክምረፁ ከለዉ እዮም ዝገዝእዎም። ስለዚ ኣንፃሮም ዝኾነ ይኹን ሕጊ ንዖም ዝጠቅም እምበር ንዖም ዝጎድእ ሕጊ ክገብሩ ከም ዘይክእሉ ካብ መጀመርያ ነቲ ፖለቲካ ንዓታቶም ከም ዝርብሕ በቲ ዶኔሽን ናይ ኣሜሪካ ገይሮም። ፖለቲከኛ ክምረፅ ተኮይኑ ብዙሕ ገንዘብ እዩ ዘድልዮ። እቲ ናቱ ኣብ ሰብ ኣድቨርታይዝ ገይሩ ንኸፍልጥ ኣብኡ ክገብር ከሎ መዓት ገንዘብ ገይሮም ድሮ ከለገና ከይተመርፁ ከሎ ዘድልዮም ዘየድልዮም ተኮይኑ ከዓ ኣንፃሩ መዓት ገንዘብ ሂቦም ነታ መቐናቕንቱ ከም ዝዕወት ይገብሩ። እዚኦም ትሪኦም ዘለኹም እቶም ፋርማሱቲካል ካምፓኒ ዓበይቲ ዝበሃሉ እዮም። ፋይዘር እዚ ናይ ኮቪድ ድሮ መድሃኒት ዝረኸበ ወይ ቫክሲን ዘምፀ እሞ ብብዙሕ ብኡ ዝኽሰስ ዘሎ ብኸመይ ኣማዕቢሎሞ፣ ጆንሰን ጆንሰን፣ ኣስትራዘኔካ፣ መርክ፣ ሞዴርና፣ ሳኖፊ፣ እቲ ኖቫርቲስ ዝበሃል ዘሎ ናይ ስዊስ ካምፓኒ እዩ። GSK ከዓ ናይ ዓዲ እንግሊዝ እዩ። ሳኖፊ ናይ ፍራንስ እዩ። ኣስትራዘኔካ ናይ ዓዲ እንግሊዝን ናይ ስዊድንን ይመስለኒ። መርክ፣ ፋይዘር ከምኡ ድማ ጆንሰን ጆንሰን እዚኣቶም ናይ ኣሜሪካ እዮም። ስለዚ ኣብቲ ዓውዲ ይሰርሕ ስለ ዝነበርኩ ፅቡቅ ፋሚሊያር እየ እውን ምስቲ ኣገባባት ናቶም። ንቐፅል። Cartel. They are. And they've managed to figure out a system of just like, this is just collateral damage for them. It's the cost of doing business. Children dying, people dying. It's like, they'll just pay it off. Until there is criminal charges, it will continue. Until a CEO or people on the board are brought up on criminal charges for fraud, negligence, I agree. That and criminality, until there's a homicide charge, it's going to continue. Why? እንታይ ይብል ኣሎ? ሰብ መይቱ፣ ሓሚሙ፣ ተጎዲኡ፣ ገለመለ ከሲሶሞም ገለመለ፣ ነዚ ገንዘብ ጌርካ ምድቕቓስ ክፋል ናይ ቢዝነስ ናይዚ ዓውዲ እዚ እዩ። ኩሉ ግዜ እዮም ዝኽሰሱ። ኩሉ ግዜ ሰባት ቀቲሎም ከምዚ ገይሮም ይኽሰሱ እዮም። እዚ ግን መፍትሒ ኣይኮነን። ነዚኦም ካምፓኒታት እዚኣቶም ብገበን ተሓታትነት፣ ብጃምላዊ ህልቂት ክሕተቱን ኣብ ቤት ፍርዲ ቀሪቦም ነቶም መራሕቲ ናይዞም ካምፓኒ፣ ነቶም ተራ ሰባት ዘይኮነ፣ ነቶም መራሕቲ ብግሊ ናብ እስር ቤትን ናብ ካልእ መቕፃዕቲ እንተዝኽየድ ነይሩ ክቕየር ምተኻኣለ። እንተኾነ ግን እዚ ሕጂ ዘሎ ፕሮሰስ ነታ ካምፓኒ ገንዘብ ኢኻ ትቐፃዕ፣ ገንዘብ ከዓ መዓት መኽሰብ ስለ ዘለዎም ይኸፍልዎ። ኩሉ ግዜ ሓደ ሓደ ግዜ ድማ ነቲ ክሲ እውን ከም ዘይዕወት ይገብሩ። ስለዚ ብከምዚ መንገዲ ክቕፅል ኣይክእልን ኢሎም ብርቱዕ ፅልኢ እዩ ዘሎ ኣንፃር እዚ ፋርማሲቲካል ካምፓኒ። ዋላ እኳ እቲ ሳይንስ ብዙሕ ለውጢ የምፅእ እንተሎ ንዕኡ ማኒፑሌት ገይሮም ንገንዘብን ንረብሓን ብዙሕ ፀገም ከም ዘሎ እዩ ዝንገር። ሓዳሽ ኣርእስቲ ኮይና ዘላ ኣብዚ እዋን እዚ ነዊሕ ጌራ እንድያ፣ ግን ኣብዚ ሕጂ ብዙሕ ሰብ ብዛዕባ ዝዛረብ ዘሎ ብፍላይ ድሕሪ ኮቪድ እዚ ኣርእስቲ እዚኣ ትመፅእ ዘላ እያ። ዶክተር ኦማር ንስማዓዮ ሕጂ። Why is Bill Gates buying up all of the farmland? Yeah, that's because control the food. Not only control the food, it's deeper. These ninjas, white ninjas, have come up with a technology that is, I think they call it RNA resistant crop, not GMO. So እንታይ ይብል ኣሎ ቢል ጌትስ፣ እቲ ሃብታም ናይ ዓለምና፣ ገለ ካብቶም ዓበይቲ ሃብታማት ናይ ዓለምና ኣብ ኣሜሪካ፣ ፋክቹዋሊ ኮሬክት ማለት እዩ፣ ዝዓበየ መሬት ዝውንን መሬት ገዚኡ ዘሎ፣ ብዙሕ መሬት እዩ ሒዙ ዘሎ። ካብቶም ሓረስቶት ንላዕሊ፣ ካብቶም ዓበይቲ ናይ ሕርሻ ካምፓኒታት ንላዕሊ መሬት ሒዙ ኣሎ። ስለምንታይ? እዚ ሰብ እዚ ናይ ቴክኖሎጂ ናይ ገለ እዩ። እንታይ እቲ ዕላማ? ብዙሓት ሰባት ከም ዝጥርጥርዎ ዘለዉ ድማ ነቲ ናይ መግቢ ንምቁፅፃር ዝግበር ዘሎ ወፍሪ፣ ቻይና እውን እንተኾነት ብዙሕ መሬት ትገዝእ ኣላ። ካልእ ኣርእስቲ ክገብረልኩም እየ እንተደሊኹም ብዛዕባ እዚ። ስለዚ ነቲ መሬት ንምቁፅፃር ብዙሕ ፃዕሪ እዩ ዝግበር ዘሎ። ምክንያቱ መሬት ተተቆፃፂርካ ሰባት እንታይ ይበልዑ፣ እንታይ ክኾኑ ይኽእሉ ማኒፑሌት ክትገብር ወይ ከዓ ሼፕ ክትገብር ስለ ትኽእል። ስለዚ እንታይ ይብል ኣሎ ዶክተር ዑመር? እዚ ዕላምኡ ነቲ ንሕና ንበልዖ RNA ዝበሃል ዘሎ ሓደ ቀደም GMO፣ genetically modified organisms ወይ ከዓ መግቢ ሲ ባዕሎም ማኒፑሌት ገይሮም ክሰርሕዎ ይኽእሉ። ከምዚ ፍሩታታት ኣብ ሱፐርማርኬታት ንሪኦም፣ ተራ ፍሩታ ከተዕብዮ ከለካ ኖርማሊ ኮሚደረ ንእሽተይ እያ፣ ኣብዚ እንትሪኦም ከክንዲ ገለ ኮይኑ ይመፅእ ሞዲፋይ ስለ ዝገብርዎ። እዚ ናቱ ፀገም ኣለዎ ጥራይ ዘይኮነስ ሓደ ስቴፕ ንድሕሪት ንቕድሚት ሓሊፎም ኣለዉ ሕጂ ይብለና ኣሎ። ንስምዓዮ ክሳብ A resistant crop, not GMO no more. GMO, it don't grow again. You feel me? You grow it one time, it decimates the soil, it's dead. GMO was cancer for soil. GMO ዝበሃል ቀደም ነቲ ሓመድ እቲ ቀዳማይ ሓደገኛ እዩ ነይሩ፣ ግን እዚ ልዕሊኦም ሓሊፎም This RNA resistant crop. RNA resistant crop፣ ኦኬ፣ እንታይ ክገልጸልና? You are able to engineer the seed to search and destroy a certain type of genetic composition. በዚ RNA resistant crop ዝበሃል ዘሎ ዘርኢ በዚ እንታይ ክገብሩ ይኽእሉ? እቲ ተኽእሎ እዩ ዝነግረካ። ከምኡ ክገብሩ እዮም ኣይኮነ፣ እቲ ተኽእሎ ኣብቲ ዘርኢ እንታይ ዓይነት ሞዲፊኬሽን ኣብ ውሽጢ ሰብ ኣትዩ ንሓደ ሰብ እንታይ ዓይነት ቢሄቪየር ናቱ ክትቅይሮ፣ ጀነቲክስ ናቱ ዲስተርብ ክትገብሮ ትኽእል ነቲ ሰብሲ። ዝኾነ ሰብ ፍሉይ ጀነቲካል ኮምፖዚሽን ኣለዎ። ብትግርኛ ክገልጾ ኣይክእልን እየ። ነቲ ረቂቕ ናይቲ ሰብ ነገር ግን ንዑ ክትቅይሮ ትኽእል። ስለዚ እንታይ ዓይነት ሰብ ከተፍሪ ተደሊኻ ነቲ ጀነቲክስ ናቱ ኢኻ ዲስቶርት ክትገብሮ ትኽእል። ንኣብነት እዚ ጨረርታ ናይ ማይክሮዌቭስ ወይ እዚ ናይ ኒኩለር ፀዓት እንተ ተንኪፉካ ነቲ ጀነቲክስ ናትካ እዩ ዘበላሽዎ። ስለዚ ሓደገኛ ንብሎ። እዚኣቶም ድማ ንዕኡ ክቕይርዎ ይኽእሉ እዮም እዩ ዝብል ዘሎ። ክገብርዎ እዮም ይብል የለን፣ ከም ሓሳብ እዩ። They can make a seed that will target black people. So when you ingest the fruit and vegetable, it automatically goes to attack on your immune system. Damn. Imagine putting the AIDS virus in your food. The reason Bill Gates is buying up all the farmland, allegedly, is so that he can grow all this RNA resistant food. So now your fruits and vegetables become the thing that's killing you. So እቲ ዕላማ ኣብ ሎንግ ተርም ብዙሓት ከማን ይጥርጥርዎ እዮም። እዚ ነቲ ሕርሻዊ መሬት ዝሕዝዎ ዘለዉ ነቲ መግቢ ድሮ ኢንዳስትሪያል ካምፓኒስ ኢንዳስትሪያሊስትስ እንዲዮም ሒዞሞ ዘለዉ። እቲ መግቢ ዝፈሪ ዘሎ ዝያዳ ሕጂ ድማ እቲ ቁፅፅር ናብ ምቅድዳም ይረአ ኣሎ። ነቲ መግቢ ንበልዖ ኢንጂነር ገይሮም ካበላሽዎ ስለ ዝደልዩ ይበሃል ኣሎ። ክንነቅሓሉ እምበር እዩ ንብል የለናን። ናይ መወዳእታ በዚኣ ክንዛዝማ። That's what I'm gonna say anyways. The pharmaceutical companies are ensuring that you never get well. The banks are ensuring that you never get out of debt. The media is ensuring that you never know the truth. And the government, they're ensuring that they can all do that legally. እቲ ሓቂ እንታይ ትብለና ኣላ? ኣብ ዓለም ዝግበር ዘሎ እዩ እዚ። መብዛሕትኡ ግዜ ፋርማሲቲካል ኢንዱስትሪ፣ እቲ ኢንዱስትሪ ናይ መድሃኒት ክትሓዊ ደልየካ፣ ክትሓምም እዩ ዝደልየካ፣ ካባኻ ክረብሕ ተኾይኑ። ሚድያ እዚ ትሪእዎ ዘለዎም CNN፣ BBC ሓቂ ክትፈልጥ ኣይደልየካን እዩ። ኣብቲ ንሳቶም ዝደልይዎ ዕንክሊል ጥራይ ከም ትኣቱ እዩ ዝደልየካ። ነቲ ሓቂ ክትፈልጥ ኣይደልየካን እዩ። መንግስቲ ድማ ነቲ ኩሉ ዝገብርዎ ዘለዉ ተሸፊኖሞ ኣብ ሕጊ ከም ዘይቀርቡ ብሕጋዊ መንገዲ ክገብርዎ ከም ዝኽእሉ ይደልዩ ኣለዉ። ሓንቲ ነይራ። The media is ensuring that you never know the truth. The banks are ensuring that you ባንክታት ድማ ክሓልፈልካ ብቁጠባ ፅቡቅ ክትከውን ኣይደልየካን እዩ። ኩሉ ግዜ ዕዳ ሞርጌጅ እንታይ ማለት እዩ? ክሳብ ግዜ ሞትካ እሱር ንክትከውን ማለት እዩ። ስለዚ ኩሉ እቲ ባንኪንግ ሲስተም፣ ፋይናንሻል ሲስተም ንስኻ እሱር ወይ ከዓ ባርያ ናይቲ ሲስተም ከም ትኸውን እዩ ዝገብረካ። That's why ዝኾነ ይኹን ነገር ክትገብር ከላ ኩሉ እቲ ሲስተም ተሪኢኻዮ ብዙሕ ብዛዕባኡ ስለ ዝሓስብ ኣነ መብዛሕትና ናፃ ዘለና መስለና እምበር ገመድ ኣንዊሖም እዮም ኣሲሮሞ። ልዕሊ ወርሒ ካብ ስርሑ ክወፅእ ዝኽእል የለን፣ ክስጎግ እዩ። ኢንሹራንስ ናትካ ገለመለ ኩሉ ነገር ኣሲሩ ዝሓዘካ እዩ። ነቲ ሰብ ኣብ ምዕቡል ዓለም ፍሪ እየ ዘለኹ እዩ ዝብል ዳ እምበር ፍሪ ዝበሃል የለን። It's illusion። ስለዚ እዚ ኣስተውዒልና ንክንሪኦ እየ ዝነግረኩም። ናይ ሎሚ ኣርእስቲ ኣብዚ ክንውዲ ኢና። ኣብ ካልእ ኣርእስቲ ክሳብ ንራኸብ ደሓን ኩኑ እብለኩም። ፀፅቡቑ። ቻው። ነዚ ቪድዮ ትርእዩ ዘለኹም ጽምኢ ናይ ፍልጠትን ዕቤትን ከም ዘለኩም ይርዳኣኒ ኣሎ። እምበኣር ስቴፕ ባይ ስቴፕ ናብቲ ትደልይዎ ዕቤት ከብጽሓኩም ዝኽእል ፕሮግራም ከም ዘለና ትፈልጡ ዶ? ኣብ ቁጠባኹም ዕቤት ንኽትገብሩ ምሂሩ ናብ ስጉምቲ ክወስደኩም ዝኽእል ትምህርቲ ናይ ስቶክ ማርኬት ኣለና። ከምኡ እውን ነዚ ናይ ሎሚ ቴክኖሎጂ ተጠቒምኩም ክእለት ናይ ኮምፒውተርኩም ድዩ ከምኡ እውን ክእለታት ናይ ቪድዮ ኤዲቲንግ ንኽተመሓይሹ ክሕግዘኩም ዝኽእል ብክኢላታት ዝተቐረበ ቀሊል ንኽትመሃሮን ንኽትጥቀመሉን ክሕግዝ ዝኽእል ኮርስ እውን ኣለና። ኦንላይን ቢዝነስ ክትጅምሩ ተደሊኹም እውን ምሂሩ ናብቲ ቢዝነስ ከብጽሓኩም ዝኽእል ፕሮግራም ከም ዘለና ክሕብረኩም ይደሊ። እምበኣር ሓበሬታ ዘድልየኩም ካብ ዌብሳይትና ወሲድኩም ናብቲ ትደልይዎ መንገዲ ክትከዱ ስጉምቲ ወሲድኩም ክትብገሱ ብትሕትና ይሓተኩም። Thank you።